سلام كبراتن تخطاتلتنا نمهناز ديغا خركبتن كال لمعتاو نطفتاتن زملكت فلي تحسو ببوانو نقرب لكم كم زلنا ازفلتيو بفلاي ترى ابالات حيلتات مكلخالن اب هاغراويان كوبانياتاتنا زلو موياويانن بزملكت بتخطاتالي نوعلهم زملكت تحسو اغربنا لكم علنا ابز حلفه مدبنا دما حدا ابال مبل 21 زوري هاغراو اغلغلوت تخالاي دما ابال مبل 30 كلتن زوري هاغراو اغلغلوت زخونو كلتن مناسيات ጉዳይ تعليم مسودو دحري استمهارو ትምርትን ሞያን ተሳትፎሞ ዘለው መደብ ህንጻት ሀገር ብዝምልከት ምስተሞክሮኦምን ትምርቶምን ብምትሕሓዝ ታሪክ ሰርሖም በኸፊል አዘንቲዮምልና ኔሮሚዮም ለሙድማ ከመቀጸልታ ናይቲ ምስአቶም ዘካየድና ዕላል ስራሕን ህንጻትን ሀገር ብዝምልከት ካላይ ክፋሉ ሒዝናልኩም ቀሪብናለና ክትከታተሉና በኽብር ዝዕድመኩም አዳላውና አቅራብና ይዝመደብ ኤፍረም ግዴ ሰናይ ምክትታል كم تبز حلف مدبنا زغلصنا من سي بركت قبر كيدان 30 عامتو زدفنه بعل حدارن ابو حد ولادنيو زمن سيزي ابال مبل 21 زوريا هاغراو اغلغلوت كوينو دحري نايساوا غبو وتحدراو تعليم نطفتاتو حدا قبطوم صبق نطبي اب ماتريك سلازنبرو اب كولج ماينفحاتيوم كيميكال انجينيرينج بمصنع دما اب 2015 عام تمرت بديغري تمريقوم بدحرزي نغرب اوارح اب بروجكتات عدهالو قصيلو اب فابريكا بلاستيكن تانيكان باصع نخلت عامتات مسم مسراز زمناوين عبيتي ناي مزحالي مخزنات مالت كولد ستورز دما ناب كوربوريشن تريتن زراتن تسحيبو مسبوصاتو كما كياد سرح بمخان انتفالهم من اسي برقات ابز حلفه ابز قربنا لكم تحستو نسرارحن تقمن مزحال مخزنات بزملكت مبرهي هيبنا نيرو بمسرز ذهبنا حبريتا اب قلبو كبابس مران باصعن 3 عبيت زمناوين ناي مزحال مخزنات كم زلوا اتا ناي قلبو 2000 طن مالت 10000 كونتال اتا ناي كبابس مرا عدغو عداد 5000 طن مالت 50000 كونتال اتا ناي باصعن زعابيتن مخزن دما 10000 طن مالت 100000 كونتال بحساب كساب 170000 كونتال بزمناو اغباب بزغبع عقن مزحالي نوارح ولاو نعمت ملو زتفلالي حملتي عسان كالا عينتات مقبن كم زعقبو قليسلنا نزن زمناوين ناي مزحالي مخزنات دما نخلاتن زكايدون كاب كولجاتن هماموسن تمهيرومن سلطينومن زموصو من اسيات مخوانوميو ابرهلنا اباص عزلو عبي مخزن بزيادة زغزفلو مخنيات كبرهم كله دما برخت كم زيبل وحجيت ناي بات مجفيو بردو مغنيات كله مسناي ودب نبعلو ناي ايربورت اكسس سلازلو نقطالي مس نسدد زعلمه ببحر زاتوه بمنجد اير ناي بات زاتوون ناب هاجر زغلغل كله مسددن مس امبورت اند اكسبورت استحاس مصاي مدبات ستحاس سلازلو اسو زعبي كخو تدليو مالتي اب كبساون علكم حدا اب ادقادات زي تغاغي ني 5000 طن ويكا ناي 50000 كونتال مالتي سلامته كبصاهم خوينو ما تحدهم يمحشن هو اب كبصا زدليلو مخنيات كاني عداغاتات كل زي ناي عندنا نا ايرترا مالتي زرغحيو زبص عداغاتات كا ابسمرا زعلمتات سلازخونه كلتي اكسس دحر باصه ابسمراون ايربورت سلازلنا بايربورت كسدد حدلو كلايون نتي اب كبصا زلو سبون ببزحي كتقربوا لسلازلك ببزح تقربوا لنركون كخاني اب حدا غيزي تقرب سلاday تخيل اتي زليك خب متحدث مصديو ولا ببحر المصديو باير المصديو او اصنعكا بمبقرب ولا نسخه كم قرب كم عملت ناي سغا ناي حلف تمكرو ابو دامتات كلملا بزبوس عقمي قرب تفتينو نيريو سو انتايو نتسبسني كاب ناي عداغا صقتين موتا كيلوتات سغان خدشيت مغبر مالتي زقاني اتتكال زلو عقم قرب درت سلازبل ابستوسن اوان እንደ حردካ ስጋታ እዚ ከብት ማለት ያ حردካ ተመጽሙ አዱ ባራድ እንደ አዋለልካ ተመጽ ሽዑ አትናይ ወደ አመት ግዜ በሐሳብ ንختዝርኩ ማለት እዚ ኻነ ተዕዳጋታ ናይ ከበታ አምርግጋ ተራኸሉ ዝኽል ተባሂሉ ያው ምስሉ ተገይሩ ማለት ናይ
ናይ ኣሎግን ንዝበለይ 2000 ቶን ዝኣስራ ሻውን ታሊሞ ኣይና ኣስንዶ ብመንጽርትያኡ ኣብ ተፈላለየ ከባቢታት ናይ ኣሎግ ዝካየድ ዘሎ ንጥፈታት of course ንእሱ ክኸውን ይኽእል እዩ በዚ ሕጂ ዘለና ዓቕሚ ናተሪሶ ማለት እዩ ንቐጻሊ እቲ መንግስቲ ክሓስበሉ ይኽእል ኸውን ኢለ ይሓስብ በዚ ሕጂ ዘለና ዓቕሚ ግን እኹል እዩ ኣብዚ ቦታ እዚ ማለት እዩ ምናልባት ካብ ዓቐን ንላዕሊ እንድሕር ኮይኑ መዝሓሊ ዘለዎን መካይን መጓዓዝያ ስለ ዘሎ ዝያዳ ካብቲ ናይ ኣሎግ ዓቕሚ ንላዕሊ እንድሕር ኮይኑ ብኣንጌርካ ከይተበላሸወ ኣብቲ ዝድለ ናይ ዓዲ ዋዕላት ወይ እውን ንባፅዕ ክወርደሉ ዝኽእል መንገዲ ክትፈጥር ስለ ትኽእል ብዙሕ ዓቕሚ ትውቲ ኢለ ኣይሓስብን እያ ማለት እዩ ኣብዚ ግን ዓመት ሙሉእ ትሰርሑ ይመስለኒ እንታይ ትምክንያት ሕጂ ሓደ እቲ ፍርያት እዩ ኣብዚ ዓመታት ዘሎ ብፍላይ ናይ በዓል ኮሚደረ ካልእ ኣሕምልታት ወቕታዊ ፍርያት እዩ ቀጻሊ ዘፍሪ ሕርሻታት ስጋብ ሕጂ ዳርጋ ኣይሓዝናን ኣለና ዋላ እንተሓዝና እውን ካብ ዕዳጋ ዝሓልፍ ኣይኮነን እቲ ኮልድ ስቶር ከዓኒ ኣብ ነዊሕ ንክሰርሕ ተገይሩ ማለት እዩ እዚ ሰለስቲኡ ክሳብ ሕጂ እኹል ዘሎ ብደረጃ ሃገር ክሳብ ሕጂ ብደረጃ ሃገር ክረአ ከሎ እኹል ዘሎ ምስ ግዜ ኣገዳሲ ተራእዩ ክውሰኽ ዝኽእል ባይታ ክጣጣሕ ይኽእል ኸውን ክሳብ ሕጂ ግን በዚ ዘሎ ዓቕሚ እኹል እዩ እዘን ኮልድ ስቶር ዝበሃላ ክንደይ ገይረን ኣለዋ ኣብ ስራሕ ሕጂ ክሳብ ዝስራሓ እቲ መስርሕን ኣብ ሓምለ 2014 ተወዲኡ ስራሕ እንድጀመራሉ ማሽነን ተተሲኡ ናብ ስራሕ ድሉው ከም ዝኾነሉ ዝተረጋገፀ ከዓኒ ናብ ስራሕ ተበጊሰን ማለት እዩ ስለዚ ካብ ትሒዘን ኣገልግሎት ክህባ ፀኒሕን ማለት እዩ እቲ ኣገልግሎት ክህባሉ ዝጀመራ እኳ እቲ ናይ መጀመርታ 2 ዓመት ኣብ ናይ ምርኽኻብ ማሽናት ኣብ ምትዕርራይ ዝነበረ ወረቐት ኣብ ምፅፋፍ ነይሩ ካብ 2017 መወዳእታ 2018 መጀመርታ ከዓኒ ንጥፍ ኣገልግሎት ኣብ ማህብ ይርከብ ኣለዋ ማለት እዩ ነዚአን ዘካይድዎን ብፍላይ ነተን ማሽናት ዘካይዱ ወይ ራን ዝገብሩ ሰባት ከመይ ዝበሉ እዮም ብቕዓቶም ሕጂ በቲ ዓቕሚ ትምህርቲ ዘለዎም ርኢኻ ክትገልጾ ማሲ ኣብዚ መጀመርታ ንሕና ክንርከቦ ከለና ካብ ቻይናውያን ኢና ተረኪብናዮ ሙሉእ ትምህርቲ ይሕሊፎምን ኣሚልና ክንዛረብ ኣይንኽእልን ኢና ግን እቶም መንእስያት ኣብዚኣ ዘለዉ ብማሪን ኢንጂነሪንግ ዝወዱ ኣለውና ኤሌክትሪካል ኢንጂነሪንግ ዝወዱ ኣለውና ኬሚካል ኢንጂነሪንግ ዝወዱ ኣለውና ማለት እዩ ነቲ ስራሕ ብኣክቲቭሊ ክርከቡ ዝጀመሩ እቲ መጀመርታ እዚኦም ናቶም ፃዕሪ ወሲኾም ናይ ምንባብ ናይ ኢንተርነት ከለ ሶርስ እንዳወሰኹ ነቲ ስራሕ ንኸዕብይዎ ብዙሕ ፅዒሮም ኣብ መወዳእቱ ነቶም ድሒሮም ናባና ዝተመደቡ ሰባት እውን ቀጻሊ ዝኾነ ወርክሾፓትን ክላሳትን እንዳሃብና ዓቕሚ ናይቶም ኣባላትና ምዕባይ ብንጡፍ ንሰርሕ ኣለና እኹል ክንብል ግን ኣይንኽእልን ተወሳኺ ትምህርትን ዓቕሚ ናይ ምዕባይ መደባትን የድልየና ምስ ግዜ ክግበር ከዓ ተስፋ ንገብር ማለት እዩ እቲ ዘሎ ስጋብ ሕጂ ግን እቲ ኣብዚ ተመዲቡ ዝሰርሕ ዘሎ መንእሰይ እኹል ኣፍልጦን ሓላፍነትን ተሰኪሙ ይሰርሕ ኣሎ ብፍላይ ከዓ እቶም ኣብቲ ክፍሊ ቴክኒክን ኳሊቲ ኮንትሮል ኢና ንፈልዮ ዘለና ኣብቲ ቴክኒክ ዝያዳ ዓብዮም ኣለዉ ኢላ ክዛረብ ደፊረ ይኽእል ፅቡቕ ኣፍልጦን ብቕዓትን ሒዞም ኣለዉ ኣብቲ ናይ ኳሊቲ ብሰናይ ድሌት ዝተበገሰ ሓደ መፅናዕታዊ ወረቐታትን መሳርሒ ዝኾኑ ማንዋላትን ኣብ ምስራሕ ንርከብ ኣለና ተወሳኺ ዕድላትን ትምህርትን ሞያዊ ብቕዓት ዘለዎም ሰባት መፅኦም ክሕግዙና ብዘይከልዓለም ንደሊ ኢና ኣብቲ ናይ ክፍሊ ቁፅፃር ብቕዓት ኢልና ንገልፆ ማለት እዩ ዋላ ኣብቲ ናይ ቴክኒክ እውን የድሊ እዩ ግን እዚ ክሳብ ሕጂ ተደሊቡ ዘሎ ተመክሮ ወይ እውን ተታሒዙ ዘሎ ናይ ስራሕ ክእለት ከስራሕና ይኽእል እዩ ኣብ ሰዓት እዚ ማለት እዩ ኩሉ ትፍጠት ተቆስምሉ ደረጃ ኣይበፅሓናን ኢኻ ትብለን ዘለኻ ማለት እዩ ነዚ እንታይ ይግበር ኣሎ ንኣብነት ዝተበላሸው ማሽነሪ ኣብ ምዕራይ ኣብ ፅጋን እውን ከመይ ኩሉን እዩ ክባላሾ ከዓ ነገራት ከዓ ዝሰርሕ ተለካ ክባላሾ እዩ ኣብ ከምዚታት እንታይ ይግበር ኣሎ ሕጂ ብውሽጣዊ ዓቕሚ ናይቲ ትካል እቶም ኣብቲ ክፍሊ ቴክኒክ ዘለዎ መንእስያት ብናቶም ሓርኮትኮት ማለት እዩ ክሳብ ሕጂ ካብ ዓቕምና ንላዕሊ ዝኸደ ፀገማት ኣየጋጠመን ንብድሕሪ ሕጂ እውን ከጋጥሞ ኣይንደልን ግን ከም ዝበልካዮ ከጋጥም ስለ ዝኽእል ትካል ስለ ዝኾነ ሓፂን ስካዕ ዝኾነ ድሰርሕ ክባላሾ ንቡር ስለ ዝኾነ በቲ ዘለና ዓቕሚ ክንቃለሶ ኢና ኢለ ይሓስብ ምናልባት እዚ ምስ ጋዝስ ወይ ከዓ ምስ መዛሓልቲ ዝንቀሳቐስ ስለ ዝኾነ እሱ እውን ብቐሊል ስለ ዘይርከብ ጥራሕ ዘይኮነ እውን እንተነፊሱ
ናብ ኣከባቢ ትይዱን ኣብ ኣከባቢ ዘይተደለየ ሳዕቢናት ከምጽ ስለ ዝኽእል ምናልባት ንዕኡ ሪካቨሪ ወይ ከም በሐድሽ ኣኪብካ خلای ግዜ ተጥቀመሉ ዓይነት መስራሕት ኢኻ ተካይድ ኣብዚ እዛ ኣብ ዓድና ዘሎ ቴክኒክ ናይ ሪካቨሪ ወይ ክመሊስካ ምጥቃም ዝበሃል ንናኣሽቱ ዘገልግል እዩ ዘሎ ስጋብ ሕጂ ታብ ዘሎ ማለት እዩ ወላት ደረጃ ዓለም ኣይ ዳርጋ ኣይተበጽሐን ቴክኖሎጂስ ወላት ማሽን ዝተረኸብካኑ ክብር ዝበላየን ኣብ ሪካቨሪ ጸገማት ኣለና كتام هوا نبزانا يالو كم ترويت تهجاتي ماني ركض في جاب قطرنا عدلا أب بعضنا هنا حزني هزلنا بناتنا باقي من حزني هزلنا مالتي جن أب كتالي كم عيلتنا مسارحي عبيت مسارحي تحت قالوا مسك زي خفت حقات أسفان كبر برتدي كوين كسب حجز ولا بالشتاتنا ماشينات كانت على ريون خيل قال كله أبتحت قطرنا بتناتنا حزني هزبتي حزني هزلنا في التاتن بقعتن كا كفت تعزق عينت أجمعتي زولا سكاب حج مالتي زلوا زي ماشينات مزحلي كمبيوترايزد يو ولاس قاليو مانوال قاليو كمبيوترايزيو ببلسي زبال عينت ماشين يدزز سخا او مصيحه تن كتطون زلك سيت اب تفلط نتا ماشين كتسال كازغلا اب كندي تمبريتشر مسبح خطف الكالو اب كندي بريشر مسبح يو كتسزلو كله بكمبيوترايزد ولا كنترول سيستمز بحالات نو كتريو تخيليها بكله كمبيوترايزد ግን نحنا نزو مانوالات አለው ናምነት ጥቁታት ተዓጽፍ ተከፍት ኩሉ ግዜ በማኑዋል ይኸትጎ እዚ ባልና ሳይባል ነው ማለት ዝበዝሐ ግን በፒኤልሲ ድእዘዝዩ ማለት እዩ አባል መበል 32 ዙርያ ሃገራዊ አገልግሎት መንእሰይ ሕሜድ ሕሌል ካብ ብሄረ ራሻይዳ ኮይኑ ኣብ ደሴት ድሒሊ ተወሊድ ዓብዩ መነባብሩውን ምስድሩ ኣብኡ እዩ ኣብ ስነኪነት መሓባር በቢልዲንግ ኮንስትራክሽን ናይ ቴክኒክ ትምህርቱ ድሕሪ ምዛም ድማ ወተሃደራዊ تعليم ንምውሳድ ናብ ሳዋ ወሪዱ ብድሕሪዚ ዝሓለፈ ጥቅምቲ ናብ ኣለቡ በመውራድ ኣብ ጨንፈር ጀነራል ሜታል ፋብሪኬሽን ተሞክሮ ቀስምን ክሰርሕን ምስቡጾቱ ይነጥፋሎም ንሱ ናብ ሃገራዊ አገልግሎት ምስታፉን ምዝተፈላለዩ መንእስያት ምልላዩን ረብሓ ከም ዝረኸበሉ ኣዕሊልና أنا قدم هدي بجك باطعن دحلس كارز فلت إبلي دايري مالتي هدي نابنات هدي أنا قدم ولا أسمر أنا بنات تزخيله ما هدرس أي سنيني قدم هو كيرين عن قري هدي صارتهم بتصوت كاز تخينهم سي كلهم سفلتهم ياها ما حدريش ورزخون سب حدي جزات إحدى كاي خلي أبزخوني بوتا حجاني كاف إريتراس كابتشك خلاي كعلن تحتين إريترا تزويره ما حدريش بلغاني سنين تايسيني نابنات مش كل سبسس حواوي سنين أب تمرتي أب سوا سي أنتي تمرتين سوان حجي خب جزاها تفريها بتعمي بزح أدمغنا تلود إذا أب سوا أنتي ثاني زي تفلتم سبات أب تمرتي زي نبركاس أب سوا مسخدك بس كل سبحات الله عليه ونبزع أب على وقمان مسوازها زي تفلتم زي نبركاس خد وسيك ضغط صح كاي هتخيل بحرمس بأبزي بطعمي طبقي سبم لله مالتي وزي كله فتيه يعني كله تزيد لنا قعزو دو كم زي تاجمو قويا سلفي كله بطعمي طبقي نيرو أب ألبو أسمران باصعن تدكينو زركب زمناوي ناي مزحل مخزنات بتغلالا 170 شح كنتال حملتي فراتات عسان كالا عينتات مقبن أزرقتن ببينو إنا قمتكا بسنفلتتاو مقدي كخزن زخيليو بتوصافي بزمناويان ناي مزحل عبيت مكاينون كابنابن كوغوع عازي قل زدما فريات بقليلون بزت عمن مقدي كي تبلاشو ناب إتتكامتي وي أهلختي نخبتصح أزيو حق أزيوم زي فلاليخا مخزانجن كما يزكايت نزم كالانزل السس حطوتاتون نكيميكال انجينير برخت قبركيلانتو كيسنيا نيرنا حطوتاتنان ملستاتون انهو أبزي ناي مزحل مسرح مقبطات فلاليوم مفرتات فلاليوم هزرت فلاليوم حملت فلاليوم عسى كم أنسقا فلالي زبالاشولو غزي بليو ناي سالت توسد كليو سناب ساعتاتون كبالاشول زي حجيت تحزو انت عين التكنيك يونتكم واحد كم تقدم دكتور سكولكا ازي مولو حلافنت نايتي كفلي كواليتي كنترول وي مقصر وقعت زبال ديبارتمنت وي كفلي يو سوقا حجي ابكم عينت مدبات سرحنا زلنا مانوالات وي كان موكس صحف ندالو لنا كغروب كوينا مالتي داينا نقبر مجمرتا نعملتم فتاتن زغلغلنا مانوال علم لخاوي انترناشنالي بابليش دخنو وي كان يستزرقو صحفات አለው ከመወከስ እንጥቀመሎም ሚኒስትር ርሻድ ተቀመሎም መወከስ ጽሑፋት አለው ከመወከስ እንጥቀመሎም አሞዳታ
በሆርቲካልቸር ይሁኑ ካልና ሕርሻ ነገራት ዝወዱ ኣብ ኤርትራ ደለው ዓምታት ብዶክተሬት ዝወዱ ማስተር ዝወዱ ኻንዖም ከም ዝእርሙልና ተገይሩ ማለት እዩ እቲ ዝግባእ ነው ጽሑፍ ዝናኒ ተበቂስና ለና ናይ ኣሕምልትን ፍረታትን ከምኡን ናይ ስጋን ውጽኢት ስጋን ናይ ዓሳ ውጽኢት ዓሳ ኻኒ ኣብ መስራሕ ኣለና ማለት እዩ ድሕሪኡ ናይ ጸባን ውጽኢት ጸባን ካ ከም ሕጅንታይና ንገብር ትክፍሊ ናይ ነፍስ ወከፍ ሲንግል ፍርያት ናብነት ኮሚደር እንተልና ኮሚደር እንታይ ባህሪያት ይዘለዋ ክትበቁል ከላ እንታይ ክንክን ዝግበረላ ኣብ ሕርሻ እንታይ ዓይነት መድሃኒት ዝግበረላ እዚቲ ፕሪትሪትመንት ዝበሃል ማለት እዩ ሓደ ክፍሊ ለና ኣብቲ ኮርፖሬሽን ዘርአትን ጥሪት ዝበሃል ነዚ ዝከታተል ካብዚ ተቐቢልና ነናሃቲ ፖስት ሃርቨስት ወይ ድሕረ ክንክን ናይ ፍረታትን ኣሕምልትን ዝበሃል እዛ ኮሚደር ትበሃል ሲ ኣብቲ ድሕረ እቲ ቅድመ ክንክን ዝተገበረላስ ነቲ ድሕረ ክንክን ብኸመይ ክጸልዋ ዝኽእል ኣብ ምዕቃብ ከኒ እንታይ ሽግራት ከምጽልና ይኽእል እንታይ ዓይነት ሕማማት ይዘጋጥማ ካብዚ ሕማማት እዚ ከብኸመይ ንከላኸለላ ንሕና ናው ኢንዘን ቼክ እንዳገበርና ናብ ስቶር እንዳኣተና ማለት እዩ ዝኾነ ብዓይንና ትዕዝብቲ ጌርና ዝኾነ ብልሻት ድሕር ኣሎ ኻኒ ቀልጢፍና ስጉምታት ምውሳድና ኣቱ ማለት እዩ ብኸምዚ መስርሕ ኢና ንሕሳብ ካብ ንመኽዘን ዝኣቱ ክዝሕል ዘለዎ ንኣብነት ዓሳ ተሪእና ማዕረፍ እንዲ ኣሸጋሪ ኣሸጋሪ እኳ ትብሎ ኣይኮነን ጥራሕ እቲ ባህርያቱ ኢኻ ክትፈልጦ ዘለካ ዘቐዲመ ዝገልጸልካ ጽናሕኩ እቲ ጽሑፋት ታስፊርካ እንድሕር ጸኒሕካ ማንም ሰብ መፅኡ ዓሳ ይመፀካ ኣሎ ተባሂልካ ሚኒማም ቅድሚ 48 ሰዓታት ኢኻ ትሕበር እስኻ ትገብሩ ድባት ሕጂ እቶም ዓይነታት ዓሳኻ ካብ ናብን በብዓይነቶም ስለ ዝፈላለዩ ንኣብነት ዴራክ ክመፀካ ኣሎ እንድሕር ኮይኑ ንዴራክ እንታይ ዓይነት ቴምፕሬቸር ኢኻ ተቕርበሉ ምን ምስ መን ኢኻ ተቐምጦ ዘለካ ስለ ትፈልጥ ብዙሕ ኣሸጋሪ ባህርያት ኣለዎ ኢልካ ትሓስብኒ ኢኻ በቲ ዘሎ መስራሕቲ ኢኻ ትኸይድ ማለት እዩ ስለዚ ኣብ ውሽጢ ዓሳ እውን ዝተፈላለየ ዓይነት ኣከዛዝና ወይ ኣገባብ መዝሓሊኹም ትቆሙ ማለት ዋ እንታይ እቲ ዝተፈላለየ ደበሎ ንኣብነት ሕጂ ዓሳ ብብዙሕ መስርሕ ድመፀካ ከም ሆል ኮይኑ ከም ብሙሉ ዓሳ መፀካ እዩ ፍሌት ኮይኑ ይመፀካ እዩ ደሪቑ ኸ ይመፀካ እዩ ኣባፅዕ ደሪቑ ኸ ይመፀካ እዩ ነዚ ሰለስቲኡ ዓይነት ሕጂ ንስኻ ተቐቢልካ ሓደ ዓይነት መስርሕ ኮንካ እንተሓልፎ ሆል ኮይኑ እንድሕር መፂካ ብባስካ ስለ ድመፀካ ወይ ግን በረድካ ናቱ ስለ ዘለዎ እንታይ ክትገብር ኣለካ ነዚ ፍሌት ኮይኑ እንድሕር መፂካ ነዙውን እንታይ ክትገብር ዘለካ ዝበፅሕ ሕጂ ፍሌት ኮይኑ ድመፀ ኣድሪቕካ ናይ ግድን ኣባኳ ዓሽቅ ኢኻ ክትእትዎ ዘለካ ምስቲ ሆልካ ክትቐምጦ የብልካን ከምዚ ኢንተራክሽን ስለ ዝገብር ማለት እዩ ስለዚ እቲ ዝመፀካ ዘሎ ማተርያል ወይ እቲ ዝመፀካ ዘሎ ንኽዕቀ መፂካ ዘሎ ፕሮዳክት እንታይ እዩ እንታይ ዓይነት ስጉምታት ትወስደሉ ኸኣኒ ነፍሲ ወከፍቲ ኣባል ናይቲ ክፍሊ ካብ ተደጋጋሚ ናይ ወርክሾፕን ናይ ዲስካሽን መደባት ስለ ዘሎ ኣብኡ ቀልጢፍካ ስጉምታት ትወስድ ኢኻ ማለት እዩ ኣሕምልቲ ፍረታት እውን ብተመሳሳሊ ኣገባብ እዮም ትዕቅምቦ ከም ናይ ዓሳ ማለት እዩ ዝተፈላለየ ፍረሽ ወይ ከዓ ሓድሽ ዝበሃል ፍረ ኣሎ ሓድሽ ዝበሃል ዓሳ ኣሎ ሽዑ ካብ ባሕሪ ዝወፅእ ሓድሽ ዝበሃል ኣሕምልቲ ኣሎ ኮሚደረ ኣሎ ዝተፈላለየ ዓይነታት እዚ ሕጂ ንነዊሕ ግዜ እውን ክትዕቅቦ ትኽእል ኢኻ ከይተበላሸወ ኢልካ እሞ ኣብ መቐረት ሓደ ዶ ይመፅእ ምስ ሓድሽ ሕጂ እዚ ባህርያዊ እዩ ዋላ ኣብ ገዛና ስኒ ሓንቲ ኣሕምሊ ኣምፂና ሰሪሕና ክንበልዓን ኣብ ፍሪጅ ቀኒያ ሰሪሕና ክንበልዓን ኣብ ጣዕሚ በበይኑ መቐረት እዩ ዘለዎ ሕጂ ፍልያት ኣለዎ ሓደ እዩ እቲ መቐረቱ ኣይብለካን ግን ዝተጋነነ ፍልያት ወይ ከዓ ናይ መቐረት ናይ ምጥፋእ ግን የብሉ እቲ መቐረቱ ቶታል ኣይኮነ ዝጠፍእ ከም ባህርያዊ ስለ ዝኾነ ናይ ኣብዚ ናቹራል ዘይኮነ ነገራት ንጥቀም ስለ ዘለና እቲ ፍሬሽነስ ክጎድል ናይ ግድን እዩ ሙሉእ ብሙሉእ ግን እቲ ናቱ ኳሊቲ ኣይኮነን እዩ
كبراتن كبرانن تخاتلت مدبنا مس أبالات هاجروا أقولت من أسيات بركة قبر كيدانن حمد حليلن زكادنا على الصراحة حبزي أي كبكعنيو سالساي كفالو زمت سجزي حزنا لكم كنقربينا كساب شعوس السناين وخلاتنا نابلكو زفانوكم أدالونا إزمدب إفرم قده السلام